ሰላም ኣሕዋት፣ ኣብ ዝሓለፈ ክላስ ኣብዛ ናይ ፍረንች ፕረዘንት ኢንዲካቲቭ ወይ ድማ ህልው ግዜ ኣብ ዝሓለፈ ክልተ ክላሳት ርኢና ነርና። ዝተወሰኑ እቶም ዘሎ ኣለዉ ዝተባህሉ ግሩፓት ርኢና። ቀዳማይ፣ ካልኣይ፣ ሳልሳይ ግሩፕ ኮንጁጌሽን ከመይ ጌርና ኮንጁጌሽን ንገብር ኣብ ፕረዘንት ኢንዲኬቲቭ ርኢና ነርና ማለት እዩ። እሶም ከዓ ከመይ ጌርና እንድሕር ክንሪኦም ደሊኹሞ፣ ንኣብነት ዝተወሰኑ ኤግዛምፕል ርኢና፣ እንታይ ምዃኑ ፕረዘንት ኢንዲካቲቭ ርኢና፣ ንሱ ከዓ ኒ je pars à la plage፣ ናብ ፕላዥ ይኸይድ ኣለኹ ኤክሰተራ። ንሱ ርኢና፣ ተመሊስኩም ርእይዎ ተዘይርኢኹሞ። ኣብዚ ከዓ እቶም ቀዳማይን ካልኣይን ግሩፕ ንብሎም ቤዚክ ዝኾኑ ፎንዳሞንታል ርኢናዮም፣ ከመይ ጌርና ኮንጁጌሽን ክንገብር ከለና፣ ከም ንኣብነት ብER ክድውድኡ ኣለውና፣ ብER ክድውድኡ ኣለውና፣ OR ማለት እዩ። እሶም እዚኦም ይወስዱ ኢልና ነርና። እዚ ባይ ዘ ወይ ተመሊስኩም ርእይዎ ተዘይኮይኑ። ሳልሳይ ግሩፕ ኣለውና ኢልና ነርና። እዚ እውን ናይ ገዛ ርእሱ ዝኣኸለ ዓቢ ሳብጀክት ስለ ዝኾነ ሓደ ቪድዮ ሙሉእ ኣብ ልዕሊኡ ጌርና ነርና። ነቶም ሳልሳይ ግሩፕ ከዓኒ ኣብ ሰለስተ ንርእሶም ከፊልናዮም። ንኣብነት ኣብዞም ኮኺኽ ER ክድውድኡ፣ ንኣብነት SS፣ T፣ ONS፣ OZ ኤክሰተራ። ኣብ ነፍሲ ወከፎም እቲ ሕጂ ንሪኦ ሲ መወሰኽታ ናይቲ ኩሉ ዝረኣናዮ እዩ። እምበኣርከስ ዳይሬክት ናብኡ ከብለኩም። ኦኬ፣ ኣብዚ እንታይ ኣለና? ኣቫኽን ኤትኽን ኦክሲሊየር ዝበሃሉ ኣለውና። ንሶም እንታይ ይብለና ኣሎ እቲ ናቱ ቲትር? እንታይ፣ les auxiliaires ont une conjugaison qu'il faut maîtriser car il permet de former le passé composé de l'indicatif dans tous les verbes። እምበኣርከስ እዚኦም ክንሜትሪዝ ማለት እቶም ኣገደስቲ ናይቲ ቋንቋ እዮም። ምኽንያቱ ሕጂ ብዛዕባ ህልው ንዛረብ ኣለና። ብዛዕባ ህሉፍ ክንዛረብ ከለና ግን ኣቫኽን ኤትኽን ሓዊስና ኢና ክንዛረብ። ስለዚ ኣብ ኩሉ ዓይነት ቨርብ ስለ ክንጥቀመሎም ስለ ዝኾና እዚኦምስ ሜሞራይዝ ወይ ድማ ክንሽምድዶም ኣለና ግድን። ምኽንያቱ ኣብ ፍሬንች እዚኦም ኣብ ህልው ብዛዕባ ህሉፍ ክንዛረብ ከለና ኣዝዮም ኣገደስቲ እዮም። ሕሉፍን ንሕሉፍ ሕሉፉ ከዓ ኣሎ ኤክሰተራ ክንሪኦ ኢና ባይ ዘ ወይ ኣዝዮም ኣገደስቲ እዮም። ስለዚ ክንሕዞም ኣለና። ኦኬ፣ ሎሚ ግን ኣርእስትና እንታይ እዩ? ፕረዘንት ኢንዲካቲቭ። ፕረዘንት ኢንዲካቲቭ እንታይ ማለት እዩ? ሕጂ ከመይ ጌርና ኢና ንጥቀመሎም ኮንጁጌሽን ክንገብር ከለና? ኣቫኽ፣ ሕጂ ንኣብነት ኣቫኽ እንታይ ማለት እዩ? ምህላው። ንኣብነት ኣነ ቴሌፎን ኣላትኒ ክብል ከለኹ ወይ ድማ ሳይክል ኣላሃኒ ኤክሰተራ ኤክሰተራ ዝኾነ ኣብነት ክህልወኒ ከሎ ወይ ድማ ቆልዑት ኣለውኒ ወይ ድማ ካልእ ካልእ ክንብል ከለና ሕጂ እቲ ኣቫኽ ክንጥቀም ኢና። ኣቫኽ እዚ ባይ ዘ ወይ። ኤትኽ ከ እንታይ ማለት እዩ? ኤትኽ ከዓኒ ኣቫኽ ምህላው እንድሕር ዳ ኢልናዮ፣ ኤትኽ ከዓ ምዃን እዩ። ምዃን እንታይ ማለት እየ? ኣነ ወዲ እየ፣ ኣነ ጓል ኣንስተይቲ እየ፣ ኣነ ንፉዕ እየ፣ ንፉዕ እየ ፍሬንች ኤክሰተራ ኤክሰተራ ወይ ድማ ካልእ ማለት ምዃን ዘለዎ ኣብነት ማለት እዩ። ኣብ ምዃን ከዓ እንታይ ንብል? ንኣብነት ኣነ ክንብል ከለና ዠ ኢና ንጥቀም ዘለና ባይ ዘ ወይ ከም ትሪእዎ ኣለኹም። ኩሉ ግዜ ኣፖስትሮፍ ዘለዎ እንታይ ማለት እዩ? ሕጂ ንኣብነት ኣብ ክንዲ ዠ ኢልና ሽዑ እንድሕር ደኣ ቫየል ኣሎ፣ እዚ ግን ናይ ገዛ ርእሱ ኮንሰፕት ስለ ዝኾነ ሎሚ ኣይከነልዕሎን ኢና ኤክሰተራ። ምኽንያቱ ግዜ ክወስደልና እዩ። ኣብዚ ሕጂ እንታይ ክንብል ኢና? ዠ ዳይሬክትሊ ክነምፅኣ ንኽእል ኢና። ዠ ክንጥቀም ከለና ባይ ዘ ወይ AE፣ tu፣ tu as፣ tu as ማለት ኣለካ፣ il፣ elle፣ on፣ a ንሰለስቲኤን ማለት እዩ። እንድሕር ደኣ ርኢናዮ avons ከዓኒ ንኑ፣ vous avez፣ ils፣ elles ont። ንኣብነት እንታይ ክንብል ኢና? J'ai une voiture። J'ai une voiture ኤክሰተራ። ሕጂ እንታይ ክንብል ኢና? እንድሕር ደኣ tu ኮይኑ፣ tu እንድሕር ደኣ ኮይኑ፣ tu as une voiture፣ il a une voiture፣ nous avons une voiture፣ vous avez une voiture ኤክሰተራ ኤክሰተራ ማለት እዩ። እዚ ነቲ ቨርብ ኣቫኽ እዩ። ንኣብነት j'ai une voiture፣ መኪና ኣላትኒ ማለት እዩ። መኪና ኣላቶም፣ መኪና ኣላቶም፣ መኪና ኣላትና፣ መኪና ኣላትኩም፣ ኣላተን፣ ኣላቶም ኤክሰተራ ንብል ኣለና ማለት እዩ። ሕጂ እንድሕር ደኣ ኤትኽ ኮይኑ ከዓኒ ካሊእ ኤትኽ እንድሕር ደኣ ኮይኑ ንኣብነት je suis un homme፣ je suis un homme፣ je suis une femme ክንብል ንኽእል ኢና። Je suis un homme ብዘየገድስ፣ እቲ ኣብነት ደይኮነ ዘገድሰና ዘሎ እቲ ከመይ ጌርና ንጥቀመሉ ማለት እዩ። ምዃን ኢልናዮ ነርና ኤትኽ። ሕጂ ንኣብነት je suis un homme፣ tu es un homme ou tu es une fille፣ ils፣ elles ont፣ est ክንብል ኢና። ኣብዚ ግን እቲ ፍልልይ ኣለዎ። ንኣብነት ኣብዚ suis እንድሕር ደኣ ኢልና ኣብዚ ES፣ ኣብዚ EST ኩሉ ግዜ ግን ክድመፅ ከሎ tu es፣ il est። Il est እዚ ነዞም ኣብ ዘለዉ ዝውስን እዩ። ሽዑ እንታይ ክንብል ኢና? ንሶም ን nous ዝኸውን ዘሎ ከዓኒ ንሶም ከምዚ ትሪእዎ ኣለኹም። ሽዑ vous êtes ን vous፣ sont ከዓኒ ils sont። Ils sont ከዓኒ ክንፅሕፎ ንኽእል ኢና እንድሕር ደሊና። ንኣብነት ናይቶም ደቂ ተባዕትዮ ንሳቶም ክንብል ኢና። ንሳቶም ils sont des hommes። By the way እዚ ኣይትገደስሉ፣ ካልእ ኮንሰፕት ስለ ዝኾነ ኣብዚ መፅእ ክንሪኦ ኢና። ካብ des hommes እዚ ኣርቲክልስ ኣለዎ። By the way ንሱ ብዘየገድስ ils sont ጥራይ ሽም ንግዚኡ ሕዝዎ። እንታይ እዚ ኩሉ ሕጂ ዘርእየና ዘሎ? ቨርብ être ን avoir ን ከዓ ኣብ ህልው ኩነታት ናይ ኤክሰፕሽናል እዮም። እዚኦም ክንሽምዶም ጥራይ ዘለና። ናይ ገዛ ርእሶም ኮንጁጌት ኣገባብራ ስለ ዘለዎም ክንሕዞም ኣለና። ሕጂ ሕዝዎን ቀንዲ እዚአን ሕዝዎን ኣገደስቲ እየን። ምክንያቱ ንምንታይ ማለት እየ? ኣብ ሕሉፍ ክንርኢ ከለና ሕሉፍ ዘርእስቱ በዚኦም ጥራይ ኢና ክንጥቀመሎም። ክተርክብሉ ኢኹም ምስ ግዜ። በዚኦም ተጠቂምና ኢና ንኩሉ ዓይነት ቨርብ ክንምስርት ማለት እዩ። ኦኬ፣ እዚኦም avoir ን être ን ርኢና ነርና። ከምኡ እውን ከም ንኣብነት ቦኒስ ኢለ ደምፀኹም ኣለዉ። ኮንጁጌዝን ክንገብር ከለና ንኣብነት ኣብ ናይ ፓሴ ኮምፓሴ ካልእን ካልእን እንታይ ብለና ኣሎ? Mourir ንኣብነት ሓደ ካብቲ ኤክሰፕሽናል ዝኾነ እዩ። እንታይ እስኪ ሰለስተ ዓይነት ግሩፕ ርኢና ምሽ? ኣብ ሰለስተ ዲቫይስ ጌርና እዮም። ue ክድውድኡ ኣለዉ ኤክሰተራ። ይቕሬታ፣ ይቕሬታ። ue ክድውድኡ ርኢና፣ እቶም ቀዳማይ ድበልናዮም። ካልኣይ እንታይ ርኢና? ከም ንኣብነት courir ie ክድውድኡ፣ ሳልሳይ እውን ከምኡ ኤክሰተራ ኤክሰተራ ርኢና ነርና። ኣብ ዝተወሰኑ ከፋፊልናዮም። ግን እዚ ማለት ንኩሎም ቨርብ ይሕግዘና ማለት ኣይኮነን። ኤክሰፕሽናል ኣለዉ። ንሶም ከዓ ወይ ምስ መዓልታዊ ህይወትና ክንለምዶም ኢና፣ ወይ ድማ ካብ ምሒር ምፅሓፍ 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 ክንለምዶም ኢና። ጌጋ ነባሪ ፀገም የብሉን። ንግዚኡ ጌጋ ንፍፅም፣ ፀኒሕና ንእርማ ኤክሰተራ። ስለዚ ከይተሰከፍና እቲ ኤግዛርሲስ ንስራሕ እዮ ብነፍሲ ወከፍ። ኣብዚ ንኣብነት እንታይ ኣምፂልኩም ኣለኹ? ኤክሰፕሽናል mourir። Mourir እንታይ? ምሙማት። ምሙማት ኣብነት ኮይና ሃነ ዘይኮነ ምፅዮ፣ ግን ሓደ ካብቶም ኣገዳሲ ኮንጁጌዝን ክንገብሮ ከለና ኣገዳሲ ዝኾነ ቨርብ ስለ ዝኾነ እዩ። ንኣብነት እንታይ ንብል? Je meurs፣ ኣነ ሞይተ። ሞይተ ክንብል ከለና ባይዘ ብትግርኛ ግን ሕሉፍ ይኸውን ኣሎ። ኣብዚ ግን ብፍሬንች ብህልው ስለ ንዛረብ ዘለና እቲ ኮንጁጌዝን እዩ ቀንዲ ዘገድሰና፣ እቲ ኣብነት ደይኮነ ወይ ድማ ከመይ ጌርና ንትርጉሞ ደይኮነ፣ እቲ ኮንሰፕት ንምርዳእ እዩ። Je meurs፣ tu meurs ማለት እዚ እንታይ ንብል ኣለና? Mourir ኣብ ህልው፣ ሞይቱስ ኣብ ህልው ኩነታት ይመውት ኣሎ፣ ይመውት ኣሎ እውን ካልእ ዓይነት ኮንሰፕት እዩ ኣብ ፍሬንች። ንሱ እቲ ሕጂ ክንገብሮ ዝፀናሕና ወይ ድማ ንገብሮ ዘለና ነገራት እዩ ደይተወደአ። ኣብዚ ግን እንታይ እቲ ናህና ርእስቲ ፕረዘንት ኢንዲካቲቭ ህልው ኩነታት። Je meurs፣ tu meurs፣ il elle meurt ከም ትሪእዎ ኣለኹም። Nous mourons፣ vous mourez፣ ils elles meurent። ካልእ ከዓ ንስከ እንታይ ኣለና? Falloir ዝበሃል ኣለና። Falloir ከ እንታይ? ክኸውን ዘለዎ ነገር። ንኣብነት ከምዚ ተዝገብር ነይረ፣ ኖ፣ ከምዚ ክገብር ኣለኒ። ሕጂ ንሱ falloir እንታይ እዩ? ንኣብነት እንታይ ክንብል ኢና ኣብዚ? እንድሕር ደኣ ኮንጁጌት እንደሊኹም il faut። ንኣብነት ፍሬንች ከተፅንዕ ኣለካ እንድሕር ደኣ ተኮይኑ il faut que tu étudies le français። Il faut que tu étudies le français። ኩሉ ግዜ ግን እዚ il faut ብ il ጥራይ ይጥቀም። ይቕሬታ እምበር እቶም ካልእ ሳብጀክት ኣይኮኒ። ንኣብነት ንስኻ ብትግርኛ ክኸውን ይኽእል እዩ እንድሕር ደኣ ጨማዲድናዮ እቲ ግራመር ከይተጠቀምና እንድሕር ደኣ ኮንስትሪኬት ጌርናዮ ነታ ቨርብ ነታ መላእ ሓሳባት። ኣብ ፍሬንች ግን ጠቕላላ እዩ ዘይከውን። ስለዚ ጠቕላላ እዩ ዘይከውን ኣባህላይ ንኣብነት እንድሕር ደኣ il faut ተጠቂመ il faut ክብል ከለኹ እቲ il ይወስዶ ኣለኹ by the way ተጠቂመ il faut que tu étudies እንታይ ይውስኸሉ ኣለኹ? ድሕሪ il faut ሲ que tu étudies ኤክሰተራ። እቲ que tu étudies ሓደ ክፋል ናይታ ሙሉእ ሓሳባትና እዩ። እቲ il faut ከዓኒ ከምዚ ክትገብር ኣለካ ማለት ክተፅንዕ ኣለካ፣ ፍሬንች ክተፅንዕ ኣለካ። ኣብ ትግርኛ ካ ሓዊስና ነቲ ሙሉእ ሓሳባት ነመዓራሪ ኣለና። ኣብ ፍሬንች ግን እንታይ il faut ንፅሕፍ ኣቐዲምና il faut ሽዑ ፕላስ እቲ ዝተረፈ ሓሳባትና il faut que tu étudies፣ il faut que j'étudie፣ il faut que j'étudie ዋላ እታ ዓይነት ኣሰራርሓ ንኣብነት il faut ምስ በልና ነዚኦም ኣምፂና ክንውስኾ ንኽእል ኢና ማለት እዩ። ነቶም ሙሉእ ሓሳባት ኣምፂና። Il faut que j'étudie, il faut que nous étudions le français, il faut que vous étudiez le français, et cetera, et cetera ማለት እዩ። እዚ እቲ ሓደ ካብቶም ኣብነት እዩ። ካልእ እውን ኣለውና፣ pouvoir, vouloir እውን ኣለውና። Pouvoir ምኽኣል እዩ ርኢና ነርና። Je peux, tu peux, il peut, et cetera። Vouloir ከዓኒ ምድላይ እዩ። Vouloir ምድላይ እዩ። ምድላይ ከዓኒ ካልእ ዓይነት ኮንጁጌሽን ኣለዎ። ልክዕ ከም pouvoir ተመሳሰልቲ ቃላት እዮም። By the way እንታይ ይብለና? Je peux, tu peux, il peut, non, je veux, tu veux, ይደሊ፣ ትደሊ፣ il veut avec T፣ ብ T ማለት እዩ። Nous voulons avec ONS, avec OZ, et cetera, et cetera። እዚ ሕጂ ነታ ናይ ፕረዘንት ወይ ድማ ናይ ህልው ኢንዲካቲቭ ዝኾኑ ግዜ፣ እዚኣታ ናይ መወዳእታ ክላስ እያ። ካብ ሕጂ ንደሓር ዝመጽእ ኤክዘርሲስ ጥራይ እዩ። ቴሌሻርጅ እንዳገበርኩም፣ ዳውንሎድ እንዳገበርኩም እቲ ኤክዘርሲስ ክትለማምዱ ፈትኑ። ምኽንያቱ ንሱ እዩ ዝሕግዘና። እታ ቲዮሪ ቲዮሪ ጥራይ እዩ ኮይና እትተርፍ። እንድሕር ደኣ እቲ መግለጺ ኣብ ተግባር ተዘይውዒልናዮ፣ ማለት ትርጉም የብሉን፣ ጠፋኢ እዩ ንዝብል ሓሳብ እዩ። ስለዚ ንሎሚ ኣብዚ ይኣኽለና። ኣብ ዝመጽእ ክላስ እንድሕር ደኣ ፕረዘንት ኢንዲካቲቭ ኤክዘርሲስ ወዲእና ናብ ፓሴ ክንቅጽል ኢና ማለት እዩ።